عربي 16 جنبوت عمتا 2025 سلام كبرات تعذبتنا أنا زي ساعات زي استدالو زينات حزنا قريبنا لنا بقدمنا كندر استاتهم أب معسكر ألمواج إيرتراوي سدتين تقتلوا هو حد شمقلتي سمم سلام حبرة أفريقيا بزعبا مسراز مزقبات ودب هو تس آخبا كتوعو حتيتو أمنستي انترناشنال ኣብ ዝተፈላለዩ ከባቢታት ኢትዮጵያ ሰራሕተኛታት ጥዕና ብሓይልታት ጸጥታ ይእሰሩ ከም ዘለዉ ገሊጹ። ብሔራዊ ግንባር ሓርነት ኦጋዴን ቦርድ ምርጫ ኢትዮጵያን መንግስቲ ክልል ሶማልን ዝፍጽምዎ ዘለዉ ዝተዋደደ ውዲት ናብ ዕጥቃዊ ውግእ ክኣቱ ይደፋፍእዎ ከም ዘለዉ ከሲሱ። ኣብ ደቡባዊ ሱዳን ከተማ አልዑበይድ ኣብ ልዕሊ ሆስፒታል ዝተፈጸመ መጥቃዕቲ ኣብ ሰብን ንብረትን ከቢድ ጉድኣት ኣውሪዱ። ፕሬዚደንት ሞሪታንያ ነበር ብብልሹና ን15 ዓመታት ክእሰር تفريدو زبليوم زرزرة مسعب أب معسكر ألمواج إيرتراوي سدتنيا تقتلو أب معسكر ألمواج برخات برهانة قبرك زيابير استبهالة إيرتراوي سدتنيا بعصر 4 جنبوت ليتي مننتم بزي تفلتو عطقات كم استقتل خبطوتا زبت حنا حابريتا أفليتو برخات ود 36 عامت كوينو بعد حضرن أبو حمشة أولعنيو ما بقول عد دما عد مشلا زباقاش باركايو أب 2015 ناب إثيوبيا سجارة برخات نستوسنا جزي أب معسكر عد حارش دحر مقماتو مس مخفات إذا حدش معسكر ناب كلهم حرات سجاجرو إذا حدش معسكر ألمواج كبيد نايت تاشجر زلوا قينو أبز معسكر زيك ساب حجيش وعدت زبز حسد تنياتات بزيت فلتو عطقات تقتلوا مالو هو حتى شمقلتي سممع سلام حبرة أفريقيا بزعبا مسراز مسقبات ودب هتوس أخيبا كتصوعو حتيتو بدكتور دبرتيان زمرح ودب هو حتى مال 15 جنبوت ناب شمقلتي سممع سلام حبرة أفريقيا أبز صحف ودب دابي أب مونغو فيدرالاوي منغستي إثيوبيان هو حتى إن خرر زغيد زلو بوليتيكاوي وطرين مفتاح هتوس أخيبا كايدو بوقعي كم زحتته مع كانت زينات تقري حبيران اتو ودب نزمت أوعتها زغربة هاقراوي بورد مرج إثيوبيا هو حتى كاب 10 جنبوت 2025 جميرو كان بوليتيكاو سلفي حقاو سبنت 5 حقاقة علاو دحري مقباريو أب وان مختام سممع سلام بريتوريا بريزيدنت كلل تقرايز نبرا دكتور دبرتيان قبر ميكايل نابي أبوان بركومشن حبرة أفريقيا محمد يوسف علي زغربو طرعان حبرة أفريقيا بوسانة هاقراو بورد مرجاك متسن زخل البوليتيكاو ودقات تغنزيبو بهوتس قزتيلو زتقلبيو دكتور دبرتيان بملأخته حبرة أفريقيا بزغط الأوان أبز سلاسلو أخيبا بايتو سلامن زتان ناتو قداي كم وقعوي أجندا أغربو كزت يلو صويعو أتي سرزانتي عب منقو حالتات فيدرالين هو حتى نخلت عامتات زغط على جيجة دوزة بلا سممع سلام بريتوريا بحدقا كأتو خمزق الدما تنقيقوم بوليتيكاوي زتقصال وطرين مفتاحة انكو أمارات مخانو زدقس هوحات نملازبتن تعذبتن هاقرات كينيا دوب أفريقيا حبرة أفريقيا أمريكان إيقادن بقد حابز الأخوة دبدابي فدرال منغستي بمسارات وعل سممع بريتوريا بقبو أخفتم أبا مقبار دبلوماسياوي تغطي كحيلوات حساسيبو حبرة أفريقيا نتو قداي بزملكات كساب حجي وقعوي ملسي أي هبن انتخونا ناي ممخخار أخيبان متزوع مدلواتي كايد كمزلو دبلوماسيوين ننجتات حبروم أزي كم زلون كله هو حد كم بوليتيكاوي سلفي داغ ما مزقب كما مراتي كم زيريو بمغلاص نوسانا هاقراوي بورد مرجع إثيوبيا خمزنا تساقوم مكتلا بومبر هو حد أتو أمانيلا صفا قليزون نسو نبي بي سياب زهابو مبرهي يتحجي بهاقراوي مرجع بورد إثيوبيا تحقيقو زبهال زلو حقاوي سبنت ودب هو حد تي بورد بمجمر تورحنا حسا خلتشحن 24 كوتوز قباز نبرا مغلاص مخانو بمملكات ودب هو حد نوسانا هاقراوي بورد مرجع كم زيك بلو أفليتهم ناتي واتي زل أواج تقبل كام مزقاب مالت تياب تقرايز تقبر مختني عمات من قصقاس كام زخونمو زي حقاوي من قصقاس كام زنبرا مقبال مالت مخانو زمل كتاتا مانيل نحنا تقرا سلام يخون حقا منقستنا يمفراس من قصقاس أيكون نانجرنا جينوسايد نممكات مسز بنا خوينا اينا مكيتنا بمبال قليزون بتحدش أواج ممزقاب مالتنا هو حتى رايزي يكون نت هزباوي مختجيكا خمس نبرة تقبل كام ممزع نت منجستي فيدرال زي كايدوز نبرة وفرد ما فرد أمها مالتي قبل ونوسيخم بتوسخي هو حتى لفنتي هو دق قدم مفراسو مسكالوت سلفتات نايت جزاء ودبز نبرة بمخان ستطري هابتي مسراز من قصاص هو هات كم حدش مجمار زبلو قدات كم زت حساسبو أتو أمانيل هاب مبرهيو أملكيتون
ኣምነስቲ ኢንተርናሽናል ኣብ ዝተፈላለዩ ከባቢታት ኢትዮጵያ ሰራሕተኛታት ጥዕና ብሓይልታት ጸጥታ ይእሰሩ ከም ዘለዉ ገሊጹ። ኣምነስቲ ኢንተርናሽናል ኣብ ዝተፈላለዩ ከባቢታት ኢትዮጵያ ሰራሕተኛታት ጥዕና ብሓይልታት ጸጥታ ኢትዮጵያ ብሃውሪ ይእሰሩ ከም ዘለዉ ኣረጋጊጹ ኣሎ። ቤት ጽሕፈት ዞባ ምብራቕን ደቡብን ኣፍሪቃ ኣምነስቲ ኢንተርናሽናል ብፍሉይ ናብ ኣዲስ ስታንዳርድ ኣብ ዝለኣኾ መግለጺ ኣብዚ እዋን እዚ ሰራሕተኛታት ጥዕና ኢትዮጵያ ዝሓሸ ደሞዝን ኩነታት ስራሕን ይጠልቡን ከፊላዊ ናይ ስራሕ ተቃውሞ ይገብሩ ከም ዘለውን ጠቂሱ ከም መቐጸልታ ናይቲ ብሰበስልጣን ኢትዮጵያን ኣባላት ጸጥታ ኣብ ልዕሊ ተጣበቕቲ ሰብኣዊ መሰላትን ጋዜጠኛታትን ዝወስድዎ ዘለዉ ተደጋጋሚ ስጉምታት ኣብ ልዕሊ ሰራሕተኛታት ጥዕና ናይ ምእሳር ስጉምቲ ይወስዱ ከም ዘለዉ ኣፍሊጡ። ሰበስልጣንን ኣኽበርቲ ሕግን ሰራሕተኛታት ጥዕና ኣብ ሰላማዊ ተቃውሞ ናይ ምስታፍ መሰሎም ክኽበረሎምን ሓለዋ ክግበረሎምን ድማ ተሓሳሲቡ። ብኻልእ ወገን ሚኒስትሪ ጥዕና ኢትዮጵያ ኣብ ጽላት ጥዕና ዝግበር ስራሕ ደው ናይ ምባል ተቃውሞ ብሕጊ ዝተኸልከለ ምዃኑ ብምግላጽ ብኸፊል ስራሕ ደው ዘበሉ ሰራሕተኛታት ጥዕና ናብ ስራሕ ክምለሱ እንተዘይተመሊሶም ግን ሕጋዊ ስጉምቲ ክውሰድ ምዃኑ ኣጠንቂቑ። ትዕግስቲ መንግስቲ ድረት ኣለዎ ዝበለተ ሚኒስትሪ ተቃውሞ ኣብ ልዕሊ ዝገበሩ ሰራሕተኛታት ጥዕና ስጉምቲ ክውሰድ ምዃኑ ኣፈራሪሕ ኣሎ። ሚኒስትሪ ጥዕና ብ15 ግንቦት ምሸት ኣብ ዘውፅኦ መግለጺ ክንክን ጥዕና ሓደ ካብቶም ኣብ ትሕቲ ዝኾነ ይኹን ኩነታት ፈጺሞም ክቋረጹ ዘይብሎም ማሕበራዊ ኣገልግሎት ምዃኖም ጠቂሱ እቶም ተቃውሞ ዘስምዑ ዘለዉ ሰብ ሞያ ገለ ብዝንቡዕ ሓበሬታ ተደናጊሮም ገሊኦም ግን ኮነ ኢሎም ጉድኣት ከውርዱ ዝተበገሱ ምዃኖም ወይሱ። ብሄራዊ ግንባር ሓርነት ኦጋዴን ቦርድ ምርጫ ኢትዮጵያን መንግስቲ ክልል ሶማልን ዝፍጽምዎ ዘለዉ ዝተዋደደ ውዲት ናብ ዕጥቃዊ ውግእ ክኣቱ ይደፋፍእዎ ከም ዘለዉ ከሲሱ። ብሄራዊ ግንባር ሓርነት ኦጋዴን ብምትሕባር ሃገራዊ ቦርድ ምርጫ ኢትዮጵያን መንግስቲ ክልል ሶማልን ዘተዳለወ ስርሒት መሪሕነት ናይቲ ሰልፊ ንምብትታንን ንምምንዛዕን ብዝተዋደደ መንገዲ ይካየድ ከም ዘሎ ከሲሱ። ግንባር ኦጋዴን እቲ ጣልቃ ምእታው ነቲ ኣብ 2018 ምስ ፌደራል መንግስቲ ዝተኸተመ ስምምዕ ሰላም ኣብ ሓደጋ ዘእቱ ጥራይ ዘይኮነ ነቲ ውድብ ኮነ ኢሉ ናብ ዕጥቃዊ ግጭት ይደፋፍኦ ከም ዘሎ ኣጠንቂቑ። እቲ ኣብ ልዕሊ እቲ ውድብ ዝካየድ ዘሎ ዝተዋደደ መንግስታዊ ውፍርን ጸለመን ተቐባልነት ናይቲ ሰልፊ ንምድኻም ዝዓለመ ኮይኑ መንግስቲ ፌደራል ኣብ 2018 ዝፈረሞ ስምምዕ ሰላም ከተግብር ብዘይምኽኣሉ ድኽመት ንምሽፋን ዝተበገሰ ምዃኑ ገሊጹ። ፈጻሚት ሽማግለ ብሄራዊ ግንባር ሓርነት ኦጋዴን ብ15 ግንቦት ኣብ ከተማ ጅግጅጋ ብዝርከብ ዋና ቤት ጽሕፈቱ ኣብ ዘውፅኦ መግለጺ እቲ ውዲት ብዲሞክራሲያዊ ኣገባብ ዝተመርጹ መራሕቲ ናይቲ ውድብ ንምእላይን ቋማዊ ማሕወር ንምፍራስን ዝዓለመ ምዃኑ ኣፍሊጡ። ኣብ ደቡባዊ ሱዳን ከተማ አልዑበይዳ ብልዕሊ ሆስፒታል ዝተፈጸመ መጥቃዕቲ ኣብ ሰብን ንብረትን ከቢድ ጉድኣት ኣውሪዱ። ኣብ ደቡባዊ ሱዳን ርእሰ ከተማ ግዝኣት ሰሜን ኮርዶፋን ከተማ አልዑበይድ ብ15 ጉንበት ብሰብ ኣልቦ ነፋሪት ኣብ ልዕሊ ሓደ ሆስፒታል ዝተኻየደ መጥቃዕቲ ሞትን መጉዳእትን ከም ዘሰዓበ ኣገልግሎት ዜና ኣናዶሉ ሓቢሩ። እቲ ብሰራዊት ሱዳን ከም ዝመሓደር ዝነገረሉ ወተሃደራዊ ሆስፒታል ብሰብ ኣልቦ ነፋሪት ድሕሪ ምውቃዑ ሓያሎ ሰባት ከም ዝሞቱን ብዙሓት ካልኦት ከም ዝቆሰሉን ናይ ዓይኒ መስኻኽር ኣረጋጊጾም። ዛጊት መጠን ሞትን መጉዳእትን ብዕሊ ኣይተገልጸን። ሓላፍነት ናይቲ መጥቃዕቲ ዝወሰደ ኣካል እውን የለን። ብ14 ግንቦት ኣብታ ከተማ ብሓይልታት ቀልጥፍ ደገፍ ብዝተፈጸመ ደብዳብ መዳፍዕ 4 በርጌስ ክሞቱን ከለዉ 8 ካልኦት ድማ ከም ዝቆሰሉ መርበብ ሓካይም ሱዳን ሓቢሩ። ዝሓለፈ ቀዳም 10 ግንቦት ኣብ ከተማ አልዑበይድ ሓይልታት ቀልጥፍ ደገፍ ኣብ ልዕሊ ቤት ማእሰርቲ ብዝፈጸሞ መጥቃዕቲ ኣየር 21 ሰባት ተቐቲሎም 47 ካልኦት ድማ ከም ዝቆሰሉ ሰራዊት ሱዳን ገሊጹ ነይሩ። ፕሬዚደንት ሞሪታንያ ነበር ብብልሹና ን15 ዓመታት ክእሰር ተፈሪዱ። ቤት ፍርዲ ንዋክቾት ናይ ሞሪታንያ ብ14 ግንቦት ኣብ ዝወዓለ መጋበያ ፕሬዚደንት ሃገር ዝነበረ ወልዲ ዓብደልዓዚዝ ብብልሹና ገበረኛ ኮይኑ ስለ ዝረኸቦ ን15 ዓመታት ክእሰርን $3 ሚልዮን ክቕፅዓን ከም ዝፈረዶ ማዕከናት ዜና ዓለም ሓቢረን። ብተወሳኺ ቦድቲ ፕሬዚደንት ነበር ባድር ወልዲ ዓብደልዓዚዝ ዝምራሕ ዝነበረ ማሕበር ግብረ ሰናይ አልራሕማ ክፈርስን ንብረቱ ክውረስን እቲ ቤት ፍርዲ ወሲኑ። ወልዲ ዓብደልዓዚዝ ነቲ ዝተበየነሉ ውሳነ ኣይተቐበሎን። ናብ ላዕለዋይ ቤት ፍርዲ ይግባይ ክብል ድማ ተፅቢት ይግበረሉ። ንጉዳያት ብልሹና ዝርኢ ቤት ፍርዲ ነቲ ፕሬዚደንት ነበር ኣብ ወርሒ ታሕሳስ 2023 ናይ 5 ዓመታት ማእሰር ተፈሪድዎ ሲቪላዊ መሰላቱ ድማ መንጢልዎ ነይሩ እዩ። እዚ ጉዳይ ኣብ ታሪኽ እቲ ሃገር እቲ ዝነውሐ መስርሕ ፍርዲ ምዃኑ ይንገረሉ። መስርሕ ፍርዲ ብ25 ጥሪ 2023 ጀመረ ኮይኑ እቲ ጉዳይ ናብ ዝለዓለ ቤት ፍርዲ ቅድሚ ምኻዱ ብ4 ታሕሳስ ናይቲ ዓመት እቲኣ ናይ መጀመርታ ውሳኔታት ተዋሂቡ።
ወልደ ዓብድልዓዚዝን ካልኦት ሰብ ስልጣን ነበረን ብብልሹናን ዘይሕጋዊ ምኽዕባት ሃብትን ዘይሕጋዊ ምስግጋር ገንዘብን ኣብ ውዕላት መንግስቲ ዘይርትዓዊ ሓለፋታት ብምሃብን ኣብ ረብሓ መንግስቲ ጉድኣት ብምውራድን ድሕሪ ምኽሳሶም ሰብ መዚ ናይ $100 ሚልዮን ሕሳባት ከም ዝዓፀውን ልዕሊ ፍርቂ ካብዚ ንብረቱ ወልደ ዓብድልዓዚዝን ስድሮን ምዃኑን ማዕከናት ዜና ሓቢረን። ወልዲ ዓብድልዓዚዝ ካብ 2009 ክሳብ 2019 ንክልተ እብረ ፕሬዚደንት ሞሪታንያ ኮይኑ ኣገልጊሎም። ክቡራት ተዓዘብትና ንሎሚ ዘዳለናዮም ዜናታት ኣብ ዝዛዚምና ኣለና። ሰላም